زي راديو دمت أمريكا راديو دمت أمريكا بعسران كلتن بعسران حموشن بسلسان حد المتر باند كمون بنايل سات أب فيسبوك ويوتيوب مشت كبر بعد حساب 4 فرقان ويكأها ب10 حساب 10 فرقان زم حلال فوق مدب قنقة تجرينيا جميرو دحين دمسكم كبر سمعتنا لومي سوني 10 مسكرم كل تشحن 21 ويكا 3 مسكرم كل تشحن 14 عام تمرتيم مدباتنا هم تسرع بزينا خنجمرينا دحر زينا سومنا وسبورتا وصبصاب كلونا ايو سرع مدبنا ها حرشايو اب ايثيوبيا زتراي عسلم بتا زملكت كخونيو كم اون ابز حلف سومون زتخايد سلاماو سلف تغارو زملكت صبصاب ون فلي مدلاونا خوين كقربيو نقولهم سلامتكم مدلاواتنا حتكتاتلو عدمكم مني افورقي زينا خنسمعنا قبر مدهن كما يقنيهم زينا كسمعكم منغستي أشباري زبلون نرأسو حيدتات مكلخال تقراي نابل زصوعن أكال أب كل أمحرا زوبا دبوب ولو كبابي والربابو كاب عسان 4 نحاسك سامو داتا نحاسي أبزل أوان وتدراي متقعتي مفتصامون أب استفلالوي كبابتات أستات 3 سيفيلات بعطوقات حوحات كمزتقاتلون أب تكبابي زترخبو مراخب بزهان زغالصو نبرتن أما حدرتن اتكبابي غاليصام زلا على قدعاتن موتن أتأناقدوز تبهالت أبيا بادو 18 نبارت مخانن زغالصا طيبة محمد نتكبابي تقصاصيرو زنبرنا حوحات حيلي لناي 22 عامت بعال بيتن قتيلهم مويلان قالوتون بتمساسالي ابالات صدرهم كمستقاتلوهم غليصوم አለው ናይቲ ጣብያ ማሐዳሪ ሰይድ መሐመድ ለዕሊ 14 ሰባት ከምስተቃትሉን ዝቆሰሉን ተዓፊኖም ዝተወስዱን ከም ዘለው ሓቢሮም ማሐዳሪ እትወረዳ ካሊድ መሐመድ ውን አሸባሪ ኢሎም ፀውዕዎ አካል ናይቲ ወረዳ 6 ጣብያታት ወሪሩ ክብሉ ኮኒኖም ንናይሎም ክሲ ዝተውሃበ መልሲ ተዘይሓለውን ወሃብ ቃል ሕውሓት አቶ ጌታቸው ረዳ ቅድሚ ሎሚ ንዘቀረቡ ክስታት ብምንጻግ ተፈጽሚው ዝበሃል ገበን ብነጻ አካል ክጻረ ብትዊተር ኣብዘርግሕዎ መልሲ ገሊጾም ብሰንኪ ጸጥታ ናብቲ ከባቢ ዘይተጓዓዘን ኢንተርኔትን ስልክ ስለዘየለ ተወሳኺ ሓበሬታ ክረክብ ዘይከኣለን ኣብቲ ከባቢን ንዝተረኽቡ ጋዜጠኛታት ዝተውሃበ ድምፅን እሙናት ካብ ዝኾኑ ምንጭታትን ከም ዝረኸበ ዝሓበረ መስፍን ኣራጌ ካብ ደሰ እዩ ነዚ ሪፖርት ዝለዓኾ ናይ ሕቡራት መንግስታት ዋና ጸሓፊ አንቶኒዮ ጉተረስ ዝሓለፈ ዓርቢ ኣብ ዝሃቦ ጋዜጣ መግለጺ ምስ ቀዳማይ ሚኒስትር አብይ አሕመድ ካብ መጀመርያ ሒዞም ጽምዶ የካይዱ ከም ጸንሑን ምስ መራሒ ህዝባዊ ወያነ ሓርነት ትግራይ ክዘራረቡ ማርቲን ግራፊስ ብምልኣኽ ኣብ ሰለስተ ጉዳያት ሓያል ምሕጽንታ ከም ዘቕረቡን ገሊጾም ኣብ ልዝብ ዝተመስረተ ብዘላቂ ተቕሲ ጠጠው ንምባል ብዘይወዓል ሕዳር ተጻብኦ ምቁራጽ በቲ ግጭት ናብ ዝተሃሰዩ ኩሎም ከባቢታት ሙሉእ ሰብኣዊ ተበጻሕነት ክረጋገጽን ሳልሳይ ድማ ሱር ናይቲ ግጭት ንምፍታሕ ልዝብ ምክያድ ክጅምርን ዝብሉ ምዃኖም ሓቢሮም ይኹን እምበር እቲ ምሕጽንታ ሙሉእ ኣዎንታዊ መልሲ ኣይረኸበን ዋላውን መራሒ ሕውሓት ንዕኦምን ንመራሒ ሓፈሻዊ ጉባኤ ሕቡራት መንግስታትን ደብዳበን ተለኣኹ ኢሎም ጉተረስ ጽምዶና ክቕጽል እዩ ምስ በሉ ንተበግሶታት ሕብረት ኣፍሪካ ብምሉእ ንድግፍ ኢና እውን ኢሎም ንተበግሶታት ዩናይትድ ስቴትስን ሕቡራት ዓረብ ኤሚሬትስን እውን ይከታተልዎ ከም ዘለው ብምግላጽ እቲ ኩናት ጠጠው ክብል ኣለዎ ትርጉም ኣልቦ እዩ ብወታደራዊ ኣይፍታሕን ኢሎም እቶም ዋና ጸሓፊ ክልቲኦም ወገናት ብወታደራዊ ከም ዘይፍታሕ ገና ኣይተረድኡን እውን ኢሎም ኢትዮጵያውያን ጸገማቶም ንምፍታሕ ብሕብረት ኣፍሪካ ሕቡራት መንግስታትን ካልኦት ኣካላትን ንዝሕገዝን ብኢትዮጵያውያን ዝምራሕን ድርድር ክካየድ ኣለዎ እውን ኢሎም ጉተረስ ኢትዮጵያውያን ኣብ ውሽጢ ትግራይ ክሳቀዩ ምርኣይ ኣብ ትግራይ ጥራሕ ከይኮነስ ካብ ትግራይ ወጻኢ ኣብ ዘለዎ ከባቢታት እውን ልቢ ዝሰብር ኢሎም ምርግጋእን ሓድነትን ኢትዮጵያ ንናይቲ ዞባ ህድኣትን ሓድነትን ኣዝዩ ኣገዳሲ ዓንዲ ምዃኑ ክንግንዘብ ኣለና እዚ ግጭት ካብ ዶባት ኢትዮጵያ ዝሰገረ ጽልዋ ክህልዎ ስለ ዝኽእል ኣዝዩ ዘሻቕለና ጉዳይ እዩ ኢሎም ብምውሳኽ ናይ ሕቡራት መንግስታት ዋና ጸሓፊ ኣብ ናይ ዓርቢ ጋዜጣዊ መግለጺኦም
እዚ ከምዚሉና ሃለወ ኣብ ክልል ትግራይ ዘይተቋረፀን ምሕዩሽን ሰብኣዊ ረድኤት ንሲቪላት ምቕራብ ክረጋገጽ ኣለዎ ክብል ናይ ኢትዮጵያ ሰብኣዊ መሰላት ኮሚሽን ብቅድሚ ትማሊ ቀዳም ኣብ ዘውፅኦ መግለጺ ሓቢሩ ሕፅረት ምግብን ገንዘብን ዝለዓለ ዋጋ ዝርከቡ ምግብን ካልኦት መሰረታዊ ኣገልግሎታትን ምቁራጽ መጓዓዝያን ነቲ ክልል ይሃስዮ ከም ዘሎ እቲ መግለጺ ሓቢሩ ናይ ኢትዮጵያ ሰብኣዊ መሰላት ኮሚሽን እቲ ግጭት ናብ ጎረባብቲ ክልላት ብምስፍሕፍሑ ዝፈጠሮ ናይ ጸጥታ ጸገማት ናብ ክልል ትግራይ ሓገዝ ሰብኣዊ ረድኤት ንምእታው ምጉታቱ ዝርዳእ እኳ እንተኾነ ሕዚ እውን እቲ ሰብኣዊ ኩነታት ዘተሓሳስብ እዩ ኢሉ እቲ ኮሚሽን ኣብቶም ዝሓለፉ ክልተ ኣዋርሕ ዝለዓለ በዝሒ ዘለዎም ብተወለድቲ ትግራይ ዝውነኑ ትካላት ንግዲ ምዕፃዎም ጸብጸባት ይበጽሖ ከም ዘለውን ሓቢሩ ኣብቲ መግለጺ ገሊኦም ኣብ አዲስ አበባን ካልኦት ከባቢታትን ተሃገር ዝተኣስሩ ተጋሩ ናብ ዝተፈላለዩ ወታደራዊ ካምፕታትን አዲስ አበባን ክልል ዓፋርን ናብ ዝርከቡ ፖሊስ ካምፕታትን ከም ዝተቃዓዙን እቲ ኮሚሽን ይከታተሎ ከም ዘሎን ሓቢሩ ብዙሓት ናይ ምብጻሕ መሰሎም ከም ዝተጣሓሰን ጠባቃሳቶምን ስድሮኦምን ከም ዘይበጽሕዎም ወይ ናብ ቤት ፍርዲ ከም ዝቐረቡን ሓቢሩ ሚኒስተር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ብዛዕባ እቲ ካብ ኣፍጋኒስታን ምውፃእ ዝነበረ ሕንፍሽፍሽ ምላሽ ንክህቡ ሎሚ ኣብ ቅድሚ ባይቶ ዩናይትድ ስቴትስ ቀሪቦም ውዒሎም ኣለዉ ፕሬዚዳንት ባይደን ኣብ መወዳእታ ኣሜሪካውያንን ኣፍጋኒስታውያንን ዘርኣይዎ ኣተሓሕዛ ብሪፐብሊካውያን ሓገግትን ገለ ዴሞክራሳውያን ብጾቶምን ብከቢድ ተነቂፎም ኣለዉ ባይደን ግን ዕውት ምውፃእ እዩ ክብሉ ይከላኸሉ ከን ብሬድ ማየር ዘዳለዎ ጸብጻብ ተወለወለ ገብርኤል ካቕርቦ እዩ እቲ ነቐፌታ ብፍላይ ክበልሕ ዝኸኣለ ኣብቲ ግዜ ምውፃእ ከለዉ 13 ወታደራት ኣሜሪካ ብመጥቃዕቲ ቦምብ ድሕሪ ምቕታሎም እዩ ኣሜሪካ ካብቲ ኣብ ታሪኻ ዝነውሐ ዝበሃል ኩናት ኣፍጋኒስታን ብታህዋኽ ኣብ ትወፃሉ ዝነበረት እዋን ዘጋጠመ ነቲ ኩነታት መልሲ ክህበሉ እምበር ሚኒስትር ወጻኢ አንቶኒ ብሊንከን ሎሚ ኣብ ቅድሚ ኮሚቴ ወጻኢ ባይቶ ወከልቲ ዝቐርብ ዘሎ ጽባሕ ሰሉስ እውን ኣብ ሰነት ክቐርብ እዩ ብዛዕባ ተመሳሳሊ ጉዳይ ዝተኣከበ ርእይቶ ህዝቢ ከም ዘርእዮ እንተኮይኑ ባይደን ነቲ መወዳእታ ዘይብሉ ዝበሃል ኩናት ኣፍጋኒስታን ከኽትሞ ዝድግፍ እዩ ነይሩ ነገር ግን በቲ ዝተረኣየ ዓይነት ኣገባብ ሕንፍሽፍሽ ክኸውን ኣይነበረን ዝብል እዩ ዘሎ ነቐፌታ ሕጂ ብሊንከን ከበድቲ ሕቶታት ይጽበየሎ ኣብ ኮንግረስ ሓደ ካብኡ ስለምንታይ እቲ ምውፃእ ኣቐዲምኩም ዘይጀመርኩምዎ ባይደን ብፕሬዚደንት ነበር ትራምፕን ጣሊባንን ዝተገብረ ስምምዕ ምውፃእ ከም ዘተግብሮ ቃል ኣትዩ ነይሩ እንድዩ ዝብል እዩ ኣባላት ባይቶ ብተወሳኺ ንኣገባብ ምእካብ ሓበሬታ ስለያ እውን ክነቕፉ ጸኒሖም እዮም ብዛዕባ ቁልጡፍ ምቁፅጻር ጣሊባንን ምውዳቕ መንግስቲ ካቡልን ኣብ ምሕባር ፈሽልኩም ኢኹም ብዝብል ሕጂ ሪፐብሊካውያን ኣብተን ናይ መወዳእታ ሰሙናት ዝነበረ ኣተሓሕዛ ባይደን እዮም ሕቶታቶም ከጽዒቑ ደልዮም ዘለዉ ዴሞክራት ድማ ነቲ ዝሓለፈ 4 ፕሬዝደንትታት ዝተቃየሩሉ ኩነታት ኣፍጋኒስታን ክግምገም ይደልዩ ነቲ ኩናት ኣብ 2001 ዝጀመሮ ጆርጅ ቡሽ እዩ ነቲ ሓንጻጺ መጥቃዕቲ መስከረም 11 ዝኾነ አልቃዒዳ ካብ ኣፍጋኒስታን ንምምሓው ዝተገብረ ወተሃደራዊ ስርሒት ሕጂ ንምውፃእ ብዝምልከት ባይደን ብወገኑ ነቲ ምውፃእ ሰራዊት ካብ ኣፍጋኒስታን ዕውት ነይሩ ብምባል እዩ ዝከላኸል ዘሎ ንሓላፍነት ምምሕዳር ወተሃደራዊ ሓይሊ ኣብ ኣፍጋኒስታን ናብ ራብዓይ ፕሬዚደንት ዩናይትድ ስቴትስ ክሕልፎ ኣይደልን እየ ብዝብል ኣብ ኣፍጋኒስታን መንግስቲ ታሊባን ደቂ ኣንስትዮ መምህራን ጥራሕ ንኣዋልድ ተምሃሮ ክምህራ ከም ዝፍቀደለንን ሕፅረት መምህራን ደቂ ኣንስትዮ ከም ዘየለን ገሊጹ መንግስቲ ታሊባን ትማሊ ሰንበት ከም ዝገለጾ ናይ ደቂ ኣንስትዮን ደቂ ተባዕትዮን ክፍልታት ጾታ መሰረት ዝገበረ ዝተፈለየ ክሳብ ዝኾነ ደቂ ኣንስትዮ ኣብ ናይ ውልቂ ይኹን መንግስታዊ ዩኒቨርሲታት ናይ ድህረ ምረቃ ሓዊሱ ትምህርተን ክቕጽላ ይኽእላ እየን ኢሉ ኣድላይ ኣብ ዝኾነሉ እዋን ደቂ ተባዕትዮ መምህራን ብመሰረት ሸሪዓ ክምህሩ ከም ዝኽእሉ እውን መንግስቲ ታሊባን ገሊጹ ብመጋረጃ ካብ ዝተሸፈነ ወይ ካብ ካልእ ክፍሊ ኮይኖም ብቪድዮ እዮም ክምህሩ ዝኽእሉ ትሮፒካዊ ሂባቡላ ኒኮላስ ሓይሉ ብምውሳኽ ልማዓንሶኒ ናብ ወሰን ማያት ምዕራባውያን ወሽመጥ ባሕሪ ይግዝግስ ኣሎ ማያሚ ኣብ ዝርከብ ሃገራዊ ማእኸል ሃሪከን ዝርከቡ ተንበይቲ ወሰን ማያት ቴክሳስ ሜክሲኮን ሉዊዚያናን ከቢድ ዝናብን ውሑጅን ከጋጥሞ ይኽእል ኢላ ኒኮላስ ዝተሰመየ ሓያል ኣውሎ ንፋስ ኣብ ሰዓት ክሳብ 60 ማይል ወይ ድማ 96 ኪሎሜትር እናተወንጨፈ ይርከብ ክሳብ ፍርቂ ዝሕዝናዮ ዘለና ሰሙን ኣብ ገለ ክፋላት ወሰን ማያት ቴክሳስን ደቡብ ምዕራብ ሉዊዚያናን ክሳብ 10 ኢንች ዝበጽሕ ዝናብ ክወቅዕ ትጽቢት ይግበር ዜና ኣብዚ ይፍጸም
ከመስግነካ ገብረ ዜናይና ክንከታተል ጸኒሕና እዚ ተከታተሉ ዘለኹም ካብዚ ካብ ዋሽንግተን ዲሲ ዝፍነ ዘሎ ሬድዮ ድምፂ ኣሜሪካ እዩ ዝቕፅል ከዓ ሰሙናዊ ስፖርታዊ ጸብጻብ እዩ ኣሰናዳዊ እዩ በትረ ስልጣን እዩ كما يكنيكم سبورتاو زينا خنسمعكم بأتليتكس كنجمر إثيوبياوي تنبري تفاري أب هاجر الجرمن أبز تخايد قدم 5,000 متر حدش كبر وصن أمزجبا سنبري كفلو ما جميرا كمودا درتا تفلي عب موسى نترحقت ب14 دقيقة 29 سكند كم تزازمت علم لغا فيدريشن أتليتكس تزرق حزينا تغيسو والهاجرا نستي ملكنا تودو كالأيتي كوين الله أبتما سالي مدرخ قوية 10,000 متر كينياويت أغنس تيروب حدش كبرة وسن أمز جبالا 3 دقيقة 0 سكند أمز جبا نابكعس أجر كنسجر بقتمات بريمير ليج عد إنجليز كنمزهلنا قديمو زتكس برتغالاوي كريستيان رونالدو كوين الله إذا شتوتات أمز جيبو زي سلكيو لوم دما أفغانتا مانشستر يونايتد إجرو ملس مسبالة تاريخ مسرح جميرو كافغانتا جوفنتوس أبز قربا سامنتاتنا مانشيز تملس رونالدو تاغانتا أبز كايرتو قدام يقتم نمقات امتا 4 حدا سعراتا تنكل تشتو رونالدو يو أقصير وان بمسارة تزيو نقزيون ولاون انتغانا مانشستر يونايتد أبصدقاء بريمير ليج عد إنجليز قديمة تسريع الله ب10 نقطات تشيلسي ليفربول نون مع مانشي 10 نقطات حيزن بشوتوغنا تبليس أن كال أين سالساين يركبا مانشستر سيتي برايتن توتنهام ويستهام إيفرتون ليستر سيتي برانفوردن كابراب عيكساب 10 يركبا أوصل كنتكور أنت خوينو أرسنال صحيز ورق الله يمثل نورويتش هذا النزيرو سعراتا فالله ما يتسلستنت ويزاق صارتلو قطم مان سيتي ليستر سيتي هذا النزيرو ليفربول ليد سلستن زيرو سعرنا الله كابنغو ستكاسو قطماتيو أبلا ليغا ريال مادريد فالنسيان أتلتيكو مادريدن قداماي كال أي سالساين تسرعنا الله بارسلونا أبشاو عي درجات ركب أي قدن ريل سوسيداد أتلتيكو بالباون سيفلن راوعي حمشاي شاد شاي أبلا ليغا كنت أقصون غير فرنساوين تصوتاي ريال مادريدن كريم بنزيما هاتريك سريح الله أنصار سيلتا فيغو نايلوم زبن شامبيونز ليج صباح سولوس قصليو بتحطو نتشيلسي تاكيو لم زبن صباح شامبيونز ليج أوروبا زلع الجانتا ويكعتل الجانتا من كنت خون زبل كوين الله بعلا تشيلسي دو تدقما كوني خل بزغان أبزك كايد مدب تتحيزو لزولو قطمات جرماناويت جانتا باير مونيك مس اسبانياويت جانتا بارسلونا زهلوان قطم تتكاسيو صباح سولوس عامي 8-0 زتسعرت بارسلونا مس باير مونيك يا خطر رخب اتناي صباح قطم اب ميدا بارسلونا ايو كايد كالوت قطمات شامبيونز ليج كتكتاتلو انتراليهم مانشستر يونايتد مس يانج بويز تشيلسي انصار زينت سينت بيترسبرغ دحر صباح ربع جوفنتوس انصار مالمو ريال مدريد انصار ميلان اتلتيكو مدريد انصار بورتو باريس سان جيرمان أرجنتيناوي ليونيل ميسي زسلفلا غانتا خوينالا انصار كلوب بروج ليفربول انصار AC ميلان مانشستر سيتي أنصار لايبزيغ كمون أكس أمستردام أنصار سبورتينغ ليزبن كراخبائن أبزربانا نايلوم زبن زازامي قطم نسوع من عطرة تشامبيونز ليج أبهاجر روسيا يو كايد عمود داتا ناي ميدا تينس أبتي كتمان نيويورك تتأناقدو زقني عالم لها قطمات ميدا تينس US Open يولو نقص ميدا تينس كوينو زقنها السربياوي نوفاك يوكوفيتش روسياوي دانيل ميدفيديف تسعيرو ميدفيديف نمقات امتو أكتاتيلو 6-4 يسعيروا تتصم بالجاز ترأيلو تاريخاوي قطم لميدفيديف اتنايتمال عوت بدرجة جراند سلام عبي عوت كم زمباليو فلما جزي ايو نوفاك يوكوفيتش كساب لومي اسرع جزي نجراند سلام كم زتعوت يذكر بغلطيو صوتا ገንዘባዊ ሽልማት ዶኽ ትፈልጡ ትደልዩ ብኽልቲኡ ጾታ ተዓወቲ US Open Tennis 2.5 ሚሊዮን ዶላር ይሽለሙ ካልኣይ ዝወፀ ድማ 1.25 ሚሊዮን ዶላር ስፖርታዊ ዜና ተፈጺሙ
نمسكنك بترة زي راديو دمت أمريكا يوزغل كأسرع مدبنا حرشة يكون نايلومي سرع مدبنا حرشة نعب سمينا وكفال إثيوبيا بغندو خاء عب تقراي زلو من ربح أنبت آكن ملكتنا وكيلنا ألم فسها نحدش ترئيو من ربح أنبت أملكتهم مزملكتهم أكلات تزراري بلو نزل سعب مدلاو كالي يخلنا له أب أسر شعت وردها تجراي أم بتأمر أيو أبيرو لمعت حرشان قطرن تجراي دايركتور مكلخار بالعتن مقود صارت زرعتن أيتم مبراتم جروح إلى أنجليزهم كذا حالة في جنبت ورح جميرو كاب جنبت عسى تروعت كاب جميرو أب تجراي أو بصفحة نتنقص عسى يصنعهم مالتي بوانا نتنقص عسى لنكذل كارتات دو تجراي درجة كلن بزيك أفلان ذاتن زبالة درجة كلن نخاخي وني كبالك كلن وردات نايدو مالتيو دو مرا وانت مسالي كلن وردات كما خلاي ناي طنقا يچلا كارتات سكع قيح تخلي قولاتن بين نور عبيلو سكع عدوا كراماون سغرلو مالتي كامورا اصوت صراع ومبرتان بدمر نا 10 عنተ زخنا وردات ያው ነይሩ አንበጣ ማለትዩ حزون አሎ حز ድማ بصفحات ፍላይ ኣብ ሳምራ ኣብ ግጀት ኣብ የጭላ ኣብ ጣንቋ ምላሽ ቀይሕ ተክሊ ካርታት بصفحات ተፈልፊሉ ማለት ተፈልፊሉ حز ኣብ ሰፊሕና ምክልኻል ስራሕ ኢና ንርከብ እቶም ገሮፊታን ሕድር ዝለም በጣ አበጽ ብርኪ ከም ዘሎ ይዛረቡ ኣብ ግጀት ኣብ የጭላን ዘሎ ኩነታት ምቹ ኩነታት ስለ ዝፈጠረሉ እንቋቋሖም ፍልፋል ከም ዝርከብ ኣብ ልዕሊ ምሕባሮም ካብቶም ኣብ ሕልፍ ዓማውት ዝረአዩ ዝነበሩ አንበጣ ዘሎ ማፈላለያ እውን ገሊጾም እስቲ حزل አንበጣ መጀመሪያ ያው ኣብ ጉንበት ጀሚሩ ይለለኹ ኣብ ሓምለ ኣብ ሰነ ኣብ ነሐሰውን ኣብ ዝተፈላለዩ ግዜታት ካብ ማሐራክልና ተቆራረጸ ዘአቶ እዩ ሽዑት አተሎ ሙሉእ ብጻሕ ዝባሃል ወይ ደሞ ማቹድ አዳልት ንብሎ እዩ ነይሩ ማለት ከለሩም ብጫ ኮይኑ በዋናነት ንምርባሕ ሒሉ ይመጽዩ ማለት ንምርባሕ እዩ ካብ ድማት መስመሩ ያው ንቀይሕ ባሕሪ መስመር ብዙ ረግጽ ትግራይ ረግጽ ንቀይሕ ባሕሪ ስለ ዝኸይድ ናኡ ለምኻድ አጋጣሚ ኮይኑ ግን አዝመራ ዝራእተ ብዙ ከባቢ ራሕሲ ኩነታት ስለ ዝነበረ ምቹ ኩነታት ስለ ዝነበረ ለምዕ ኩነታት ስለ ዝነበረ ኣብ ትግራይ ኣብ ብዙ ከባቢታት ንዓረፈ ንሓደረ እንቋቆሖ ናውደቀ እዩ ኸይዱ ማለት እዩ ያው እንቋቆሖ بصفحات ተውዲቁ ሕዚ ያው ብርክት ዝበለ ተፈልፊሉ ኣብ ናይ ቀዳማይ ዕቤት ደረጃ ዝባሃል እዩ ዘሎ ማለት እዩ ፈርስት ኢንስታር ንብሎ ወይ ደሞ ቀዳማይ ዕቤት ደረጃ ዝባሃል ዳይሬክተር ምክልኻል ባልዓትን ምቁጻር ጥሬት ዘራእትን ኣይተመብራህትን ገብረ ኺዳን ተራእዩን ዘሎም በጣን ምክልኻል ከም ቢሮ ሕርሻ ዘለዎም ቁርብነትን ዝገብሮ ዘለዎም ምንቅስቃስን አመልክቶም ከም ዝብሉ ትምድላው ከምቲ ኩሉ ግዜ ንገብሮ ንምግባር ሰፊሕ ጻዕታት ገይሩ ካብ ለካት ጀሚሩ ማለት በሃገር ደረጃ እውን ሓበሬታታት ስለናራ ሶማሊያ ነይሩ እዩ ኣብ አምሓራ ክልል እውን ነይሩ እዩ ሓበሬታታት ተወሰነ መልክዕ እንደኹ ነርና ለሓርቱ ናይ ስልኪ ይኹን ናይ ኔትወርክ ገለገለ ነገራት ዕጽጽ ምስለ ሓበሬታ ኣብ ጎራው ተኽልላት ታያሎ ምስሊ ዝብል በቀሊሉ ምርካብ ኣይንረክብን ዘለና ማለት ንሽገረልና ብጣዕሚ ይኹን በር ኣብ ትግራይ ዝኣተወ ግን ኣብ ትግራይ ከባቢታት ዝኣተወ ብምሉኡ በብግዚኡ ዳህሳሳት ብምግባር ሰሙያ ካብ ክልል እውን ካብ ወረዳታት እውን ካብ ባዕሉ ካብ ጣያታት እውን አፍተን ዓሪፍ ለ ዝሓደረ መጀመሪያ ተዓርፍተሎ ዝሓደረሉ ከባቢ ለምርዋሕ ምቹ ለነይሩ ኣይነበረን እዩ ዋና መበሊ ማለት እዩ ሕዚ ሳተ መሰረት ጌርና ኣዌርና ገርና ጻሕና ኢና ንሕረተሰብ ስለዚ ኣብ ትግራይ ዘሎ ሕዚ ልምክልኻሉ ብዙሕ ንጽገሚና ይወስድን ማለት እስካ ሕዝብ ዘሎ ኩነታት ማለት እዩ بقصال ግን ዓቢ ስጋ ዝኔና ሓደ ኣብዚ ናይ ማሐራ ኣገው ከባቢ بصفحات ተፈልፊል ለፍት በረኻ ናይ የጭላ ሚራቅ ገለገለ ከባቢ ዝባል ማለት እዩ ኣኡ بصفحات እንቋቆሖ ዲኡ ምና ተፈልፈለ እውን ይርከብ ቶም ከባቢ ስሳቶም ንዓና እዮም ኬሚካል ኹን መንጽገ መሳርሕታት ሓግዙና ዝብልና ማለት እዩ ከምኡ ጀሚርና ኣለና ካብ ሳምረ ካብ የጭላ እውን ዝተወሰነ ኬሚካላት ገለ ወስዱ ምርዳእ እንገብር ለና ካብ ሳምረ ያው በተግባር እውን ሰንበት አጋጣሚው ኸይደ ደረጋገጥኩ ኬሚካል ሂወሞም ምክልኻል ተጀሚሩሎ ማለት ነው ልዕሊ 80 ዝኸውን ሄክታር እውን ምክልኻል ገይሮም ኣለዉ ካልእ ስጋት ኣብ ዓፋር አካባቢ بصفحات እውን ይፍልፈል ከም ዘሎ እዩ ቱ እስምቢያ ናይ ፋኦ ያው በዓለም ደረጃ ፋኦ ከም ዝከታተሎ ናይ አንበጣ ነገር ይፍለጥ እዩ ስለዚ ኣብ አካባቢ ዓፋር ከባቢታት ማለት እዩ ሕዚ አጋጣሚ ኮይኑ ዝናብ እውን ኣሎ እዩ ዝናብ ተሃልዩ ጥቅድሚ ሕዚ ንዓረ ኣብ አካባቢ ዝዓርፍ ዝነበረ እውን ማቹር አዳልት ዝባሃል እንቋቆሖ ከውድቕ ዝኽእል ደረጃ ዕቤት ዝነበረ ስለዝኾነ ኣብ ኦዲኡ بصفحات ይፍልፈል ከም ዘሎ ሓበሬታ ኣለና ማለት
ማለት እንዲያ መፍቲ ናይ ትንበያ ሪፖርት ፋኦዞጾ ናይ ትንበያ ሪፖርት እውን ዘርኢ ብሰንኪቱ ጦርነት ምክንያት ምንም ዓይነት ናይ ዳህሳስ ወይ ደግሞ ሰርቬይ ዝግበረሉ ከባቢ ከም ዘይኮነ ምንም ዓይነት ናይ ምክልኻል ስራሕቲ ይስራሕሉ ከም ዘየለ እዩ ዝናገር ማለት እዩ ስለዚ ኣብኡ ተፈልፊሉ ናባና ክመጽእ ከም ዝኽእል ብስፍሓት ተሓሳብ ክግበረሎ ካብኡ ንምክልኻል ዘድልዩ እታወታት ንምቕራብ እውን ብዙሕ ፃዕርታት ተገይሩ እዩ ፌደራል ምስ ኤፍኤኦ ምስ ኣብ ደገና ውሽጢ ቢሮና ዘለው ፕሮጀክታት ገለ ብዙሕ ፃዕርታት ተገይሩ ግን ድማ ብጣዕሚ ውፅኢታዊ ዝበሃል ሪሶርስ ምትእኻብ ስራሕ ነይርና ማለት ይከኣልን ማለት እዩ እስካዕ ሕዚ ገና እዩ ፋኦ እውን ብዙሕ መልሲ ይሃበናን ዘሎ እስካዕ ሕዚ ማለት እዩ ካብ ግብርና ሚኒስተር ምንም ትፅኢት ይገብሪ ያው ዓብይ ፀገም ከም ዘሎ ግን ክፍለጥ ኣለዎ ማለት እዩ ታይ ማለት እዩ ፍላይ ኣብ ኬሚካል ደሓና እዩ ክበሃል ይኽእል እዩ ተወሰነ ኣለና ፍላይ መንፀግ መሳሕታት ግን ክፍተት ኣሎ ካልእቲ ናይ ስራሕ መካየዲ ዝበሃል ናይ ነዳዲ ናይ ቤንዚን ናይ ዘይቲ ናይ ቅብኣት እዚያት ኣብ ታሕቲ ተንቀሳቂሱ ምክልኻል ንምግባር ግን ብጣዕሚ ከቢድ ፀገም ከም ዘለና እዩ ክፍለጥ ዝግባእ ማለት እዩ ኣይተ መብራህቶም ገብረ ኪዳን አንበጣ መልክተም ዝሃውን እዋናማ መብርሂ ብሽም ሰማዓት ድምፂ አሜሪካ ሬድዮ ኣዝየ ዘመስግን ኣለም ፍስሓ ንሬድዮ ድምፂ አሜሪካ ካብ መቐለ نمسجنك عالم زي خمزيلن كله موهاد سبعة حاجزات حبرات هاجرات أوشا بحموز حالف سمون عبد زرقها حبريتا تمر بحنبتان بكلاتهم حران عفارن يسفح كم زلو عمل كتولو أوشا خمسة تقصو مستي زلو سئنة تسعتها وكل دهساس نمقبارس سلزي كأل بحلفقوا عبزمت عوارح كساب إيرتراك زرقحته له كم زلون عمل كيتلو زي راديو دمت أمريكا أيونا بفولي مدلاونا حنحلفينا دلاونا عبد حلف الصومون تجارو زكايد وسلامة وسلف الزمل كاتيو عبد سفلالي عبيت ختمات الزنبرو تولد تجراين دقفتو من زحالف ربع زسفلالي حتوتات حيزم دمت تقاوم خمزك على حزز كريم انتو هنا بسنكي التكنيكا وتقم عبجزيو خنا أربلكم بزي ما خالنا يا قريتان حتت اتصل في عب 15 ختمات يونايتد ستيتس كندا أوروبا إسرائيل أستراليان يتخيلون مختل بريزيدنت دحنت فتحن حزب تግራይ ዝተባህለ ውድብ ከምኡውን ወካሊ ኣብቲ ዝተኻየደ ሰልፍታት ናይ ድጋፍ መግለጺ ዘቕረበ ባይቶ ያክል ኣሜሪካን ዘጠቃለለ እዩ ዝመደብ ቅድም ግን ምክትል ፕሬዚደንት ድሕነትን ፍትሕን ህዝብ ትግራይ ዶክተር ሙሉጌታ ገብረ እግዚአብሔር ከነስማዓኩምና ዕላማት ናይ ረቡዕ ሰልፊ እንታይ ከም ዝነበረ ተሓቲቱ ካብ ዝህቦ መልሲ ክቕጽል እዩ There is a man-made famine in Tigray. There is a man-made famine in Tigray. There is a man-made starvation in Tigray. There is a man-made starvation in Tigray. There is a man-made. تقند علامه التجراي زكاية اللخوينات هم يجيروا تطويل أبزم السلال هذا ناي تركي منجستي أبكروان نس ناي تجا منجستي ناي صور مزا بشات سممعنات كم هو ناي درون وورفير مشات مجزا سممعنات غيرو زبل مردات هسلازلاس حنا نسو تطون خبل عقبون النخل باليتحادة وانا خالي علامة ناي تسلفي عالم كم زفلطو تجراي بكل قصة عازي هذا هذا ناي مجد مسمر ناي ترانسبورت ناي سماي مسمر كمون ناي تيليكومونيكيشن ጋዜጠኛታት ከያቱ ወሃብት ረዳእታዊ ከዓ ኤንጂኦስ ነፍቲ ዓድን ከያቱ ብኩሉ አንፈት ዓጻጾ ብኹነታት ስለዘሎ ንሱ ስለዘሎ ትሲጅ ንሱ ከመይ ጌርካ ለዓል ከመይ ጌርካ ይውገድ እና ትግራይ ከመይ ጌራ መኻፍቶ ከዓ መገድ ትረክብ ከመይ ጌርና ነናግፎ ነገላግሎ ዝብል ናይ ዓለም መንግስትታት ንዚ ንኽሰምዑና እውን ዘጋውሐናሎ ከዓ አቤት ዝበናሎ ሰልፊ ነይሩ ዕውት ዝኾነ ሰልፊ ነይሩ መዋሊካ እዩ በትረ راي يقنل دكتور مجيتا امو تخلى على الغل زاقد زترخبو غبر ملستات وي كا رياكشن زتم حاجه ነገር አለው ዶ ካብ ዘረባን ካብ መግለጽ ይሙጽአዝ ሓለፉ ሳሕንደይ ዕጉባትኩም ወይ ከዓ ዘይዕግብት ኣለኩም ኣሕሲርካን ምላስ ዕግበት ይብልናን ምክንያቱ እስካብሎም ዝገበርናዮ ናይ አድቮኬሲን ዲፕሎማሲን ከምዚ ናይ ምጥራዕ ወሲኻ ሰላማዊ ሰልፊ ምግባር ደብዳቤ ምስሓፍ ብሶሻል ሚዲያ ከምኡውን ትዊተር ፌስቡክ ይኹን ካልኦት መገድታት ተጠቂምና ንገብሮም ዝነበርና ፃዕርታት ማሕበረሰብ ዓለም ትሽግር ንኽፈልጦ ንኽርድኦ ኣብ ምግባር ናይ ባዕሉ ፅልዋ ነይርዎ
أفتوصن وأكلاتون نيبعلتهم سجمت نقصدو إذا حاجة زي غيرون عاملات يعني أمريكا من قصة توصل خليها توصلوا مع غواص جوارون لخناتات الله عاولون I think نوع حجزي نتذكر له ناي مثل بحسات يخون ناي حزب مسنات كيدتات crimes against humanity war crimes نوالو تطون قبل صوعيتات زجوارون كمون أوروبيين وانتريخا كمو زجوارون بفلا United Nations Security Council بتوصل درجة بتوصل عدتات مخنيات بزح متعن وغاف ويكعت ندليو خوصت زجبوس جمتات نخيوسد انكفات زجطمو كونتاتي زلو عالم خلطو درجة غيرنا هنا حزون من الوقت عاولنا تتزارينا دبدابيتات تصحيحنا بيتيشن تغيرنا نايترك منغستون تنعسة كافتنا UAE منغستو بزحاش هونتات تشركناتو مزن زمعبل عدتات تنكر زبالة سلسخونا ناي أوروبايين عبال ونسلسخونا ناي نيتو عبال ونسلسخونا تعدي من الوقت سامعات قرفو تخوني حسابات غير تخوني زبل أمنات ونسلسلن بيتيشنن تدبدابين ونأتينا يلنا next week سوني سولس نسمعنا ملسي زبل أمنات حزناينا نقوعز لنا مو حوصواسيو توسيدوسي أفتح عالم تشقر نخفلت النقبار I think عوتيو كنت تسفانا عيتودان كنت كسلين عن كالسينا بترا يعني لي دكتور ملقيتها أجرنا قد يعني ونكوس زبلينا قرنت حاليو زي زتجبر عالم لخاوي تقاوم سلفي انت سب هيوستن انت سب لوس أنجلس انت سب تورونتو اوتاوا انت سب روم انت سب دي ام في اريا انت سب سياتل كله زلو لوكال اورجانيزرز بشم تحننتن فتحن هزب تجراي يغني لنا خبرت هذا لنا أبقى صالون كم زعينة متحبر أي فلينا كلهم يدلي يغني لي خبرت هذا لنا الله humanitarian access to Tigray. Allah humanitarian access to Tigray. Drop it. قاشانا أبيكم دلهن سمكان مزنة كويكا صراحة الرأي فلما يغني لي دمس أمريكا أنا سمي إسياس تولي زبهل أب مزنتي في بايتو يأكل حبرات منقصات أمريكا دمّا نخف لي ميديا زمرح يعني لي إسياس كمتي أبز حلف الربوع زرعنا يو بايتو يأكل أمريكا أبتي تجارو زكايدو تقاوم سلفي مجلس الدقاف تقالي حنيرو حستو نايتي مجلس الدقاف اسكي حتى ربك جلس عليه أب حيالو كتماتات حبرات منقصات أمريكان أوروبان زتدالو سفيح سلامة سلفي نيرو بايتو يأكل حبرات منقصات أمريكا دما بأحوات تجارب زغربلو إنما مسرت نزن سعبا سلسة مالت قدامي نتي بحجر تركز جبر زلو وعلم شتا درونات دون قبل كلاي دما نمبصح سبعة أو حجزات زخل منقدتات خفت أب تجراي مالتي سالساي دما ناي إرترا سراويتن نايم حرام اللشان كاب تجراي نخوصو تكبراو سجومتات نخوصدو زسوع سلامة وسلفي دقاف نمجلات ينيرو إساس خامتي تذكره صاون بأكل مسيحة زتساتف كالو سلفتات نيريو زين فاتكم لومي مجلس ذهبكم لو سلفي سلام تايكم دي عينة ناي دقاف مجلس اختوص ودريهكم زبل حتى انت متأنتين معلكا صبو كم زفلت بايتو يأكل حبرات منقصات أمريكا كاب صباح تكونات تجمروا العلتات حيزو نتي قبل على حزب تجراي استقسم ورارن يسب أو تكبراتن بتري بمقوام نفتحن مثلا زلوا مرقسي أنا تيريو قدامه متتاو قبل على إيرتراويان سندتنياتن قالوا سلاماويان سباتن استقسم جبن كم أون زمتان أنوتن تحت قطن محبرها وأقلقلوتن تحت زخونة يكون كونتات قبولكم زي كونه بعوتا كونينو كخنن تانيحنيو أبستفل عليه حزب تجراي زودبو سلامة وسلفتات كنكافلن مجلسات كنوصن تانيحنا هنا ስለዚህ ንምንታይ ንዝብል ንዓና ሓድሽ ኣይኮነን ግን ኣብዚ እዋን እዚ ማሕበረሰብ ዓለም ናይ ግዳም ሓይልታት ክወፁ ብትሪ ገሊጹን ወፂኦም ክነሶም ዳግማይ ምትእትታው ሰራዊት ኤርትራ ይረአ ስለ ዘሎ ንህዝቢ ትግራይ ተሓሊቕና ጥራይ ዘይኮንና ንዓና ኤርትራውያን እውን ከማና ህይወት ብዙሓት ብሉፃት መናእስያትና ኣብ ዘይመልከተና ኩናት ብሓይሊ ስርዓት ህግደት ስልጣኑ ንክሕሎ የጥፍኦም ስለ ዘሎ ድማ እዩ ፍሉይ ዝገብሮ ኢሳያስ ብዙሓት ኤርትራውያን ወይ ካልኦት እውን ክኾኑ ይኽእሉ ንዓኻትኩም
ወያነ ክብልኩም ይኽእሉ ወይ ካልእ ስም ከጥምቁኹም ይኽእሉ ተዋሓደ ኣንጻር ህዝቢ ኤርትራ ወይ ከዓ መንግስቲ ኤርትራ ኢሎም እውን ክገልጽኹም ሰምዕ እዮም ሞ መልስኻ እንታይ ክኾን ይኽእል? ጽቡቕ ኣለኻ በትረ። እንታይ እዚ ንዓና ሓድሽ ኣይኮነን። ሓደ ልሙድ ነገር ኣሎ ስርዓት ህግደፍን ደገፍቱን ዝደጋግምዎ። ንሱ ድማ ነቲ ፍትሒ ደልየ ንዝበለ ኤርትራዊ መታንካ ኣብቲ ሕብረተሰብ ክንጽልዎ ወያኔ ወይ ድማ ከዳዕ ወይ ድማ ትሕቲ ሃገራዊ ዝብል ታርጋ ወይ መለለይ እዮም ዝልጥፍሉ። ኣሽንኳይዶ ንተጋሩ ኣሕዋትና ፍትሒ ንኩሉ ኣፍሪቃዊ ይኹን ኤሮጳዊ ወይ እውን ኣውስትራልያዊ ነዚ ሰልፈኛታት ኣብ ልዕሊ ቱርክ ዘቕረብዎ ተቃውሞ ወይ ከዓ ክሲ ኤምባሲ ቱርኪ ምላሽ ክህበሉ ዝገበርናዮ ፃዕሪ ኣይተዓወተን። ቪኦኤ ብወገኑ ቱርክ ንኢትዮጵያ ድሮን ከተቕርበላ ተሰማሚዓ እንተኮይና ካብ ሳልሳይ ወገን